ከምዚ ገለ ኣለኹም፣ ኣነ ክነግረኩም ናይ ብሓቂ። ድንግልና እንድሕር ረኺብካያስ ከምዚ በቃ ንዘለኣለም ኣይትርስዓካን እያ፣ ዋላ ኣብ ሓዳር ኮይና ምሳኻ እያ ትነብር። ኣበየናይ ሳይንስ ኢኻ ኣረጋጊጽካዮ? መን ናይ ሳይንስ ምሁር እዩ ከምኡ ኢልካ? መን፣ ኣበየናይ መጽሓፍ ኣንቢብካዮ? ኣበይ ረኺብካዮ? ጭብጢ ኣለካ ዶ? ከምኡ ኢሉ ዝተጻሕፈ? ድንግልና እንተረኺብካያስ ኣይትርስዓካን እያ፣ ገለ መለ ገለ። ልባ ውሰድ። ልባ እንተረኺብካያ ደይትርስዓካ፣ ልቢ ደኣ የብልካን እምበር። ባዕ! ስቕ ኢልካ በቃ ናይ ሻንኬሎ ፋርኔሎ ኣብ ሳይንስ ዘይተጻሕፈ ነገር ኣምጺኻ ድንግልና ክትረክብ። ድንግልና ካብ ቃንዛ ኣፍቃሪትካ ምስማዕ ሓሊፉ ካልእ ወላ ሓንቲ ጥቕሚ ይበካን እዩ። እዘን ደሓር ከኣ ክትፈልጥዎ ዘለኩም፣ ኣብ ሸውዓተ ኸድካ ትኣልኮ ኔርካ ንብረትካሲ ኣብታ ጓል ምስ በጻሕካ ድንግል ክትጸንሓካ ደሊኻ። ኣትረከ ጎጎ ምስ ጣጢዕ ትብል ኔራ ስንቅነሽ ከምዚ ምስ ረኸበት እያ። እ? ኣብ እንዳ 10፣ እንዳ ክንደይ ትኣቱ ኔርካ ፈቐዶ። Go ahead, go ahead፣ ወዲ ዓበይቲ። ኩሉ ኣፖስቶ ድዩ? ኣንታ ቀጽል እንዶ፣ እንታይ ኣፖስቶ ክብሉ፣ ኣፖስቶ ተዝብሉ ኣብ ሃገርካ ምሃለኻ ኔርካ፣ ሕጂ ብላይፍ ኣይምሃለናን፣ ኣበይ ዘሎ ኣፖስቶ እዩ እዚ? ሕጂ እንታይ ድየ ክብል ደልየ ሜራ ሓወይ፣ ከም ኣነ ማለት እዩ። እዋ። ንሕናሲ፣ መጀመርያ ነበርቲ ይኮናን። መን ኢልካ? ትፈልጦ ኣለካ? ነበርቲ ከም ዘይኮና ኣረጋጊጽካ? ኣንብቡ፣ ደቂ ኣንስትዮ ከዓ ኣንብባ፣ ኣንብባ፣ ዘን ደቂ ኣንስትዮ ልቦና ግበራ፣ ኣንብባ። እንተ ዋላ እቶም ደቂ ተባዕትዮ ኮንቶ ንኮንቶ፣ ኮንቶ እንዲኹም፣ ቁሩብ ንሰን ተሓሻ ካባኹም እቲ ዘረባ፣ ኮንቶ እንዲኹም፣ ምድሪ ኮንቶ፣ ጨጉርኹም ጥራሕ ሕብሪ ለኸዩ። ጽባሕ ንግሆ ጨጉርኻ ሕብሪ ምልካይ ኣብ ፌስቡክ ኣብ ፈቆዶ ግሩፕ ጽብቕቲ ምቅርቲ እንዳበልካ ጽሒፍካ እንድሕር፣ ዓለም ትሕለፍ ኮይና ሽዑ ኣብኡ ጽናሕ፣ ኪድ ኣብኡ ኪድ ጸሓፍ፣ ጨጉርኻ ሕብሪ ልኸ፣ ሸውዓተ ሕብሪ ልኸዮ፣ ሸውዓተ መዓልቲ፣ ሸውዓተ ዓይነት ሽግር ሽዑ ሓቢ ክትገብር የምፀካ ቤት ሃይለ። እምበር ካብ ስርኸ ወዲ ደኸ ኢኻ ኣብ ስሩ? ኣይ፣ ኮፍ ኢለ እየ ዝሸይን። ወዲ ዋ፣ ገብረ ወዲ ቀሺ ይበሃል። ኪድ ዓዲ ሙሉእ ይምስክረለ እዩ። ግራተይ ወዲአ፣ ግራት ዳማተይ እየ ሓሪሰ ዝውዕል። ኣታ ወደይ ማዕረ እንታይ ደኣ እሞ ገለታት ገለታት ዘይትሓርስ? ንሱ ኣይንሓርሶን ኢና። ንምንታይ? ሓጋይ እዩ። ፍቕርኻ ፈለግ ኒል ድዩ ወላ ማይ ቡምባ? ገና ጽለለይ እስከ ክስቆረኒ። ኣታ ፈለግ ኒል ኣየቋርጽን። ማይ ቡምባ ግን ተደሊኻ ትዝግዮ፣ ተደሊኻ ትኽልዮ፣ ተደልያ ባዕላ ተርር። እርዳእካ ድዩ? ፈለግ ኒል። ሑብካ ሚዛኑ ክንደይ? ልበይ ከእድየካ እሞ ኣብ ሚዛን ዓይራ። ዋ፣ ኣታ ኣስምዕኒ። ልብኻ ሑብ ድዩ ሓሚማ ዋላ ካንሰር? ከልየኒ ጸግዒ ኩነኒ እብለካ ኣለኹ። ሓራይ፣ ማስተር ፕላን ናይ ሑብካ በለ እድየኒ። ጃይ እንተ ኢላትኒ ይስርገያ። ሆት ዝኾነ ሓዳር መስሪትና ዕያልና ሓቑፍና ኬፍ ዘለዎ ጎረባብቲ ከብዶም ክሳብ ዝቑረጹ ሓዳርና ክንመርሕ። ያደይቱ ክንደይ ትሰልጥ ኢኻ ኣታ። ኣታ ክንደይ ትቕልጥፍ። ተሰርጊኻ፣ ዕያል ወሊድካ፣ ጎረባብቲ ከብዶም ተቖሪጾም፣ ያክ፣ በቃ። ትሕግዘን ዶ ወላስ? እንተዘይሓጎስኳኸ? ብዛ እንታይ ትሓዝን? ኩሉ ሰብ ብኣኻ ይኽልም። ኣነ እንታይ ገይረ? ዋይ! ጀምዑ ተበዲሉ ዝወደቐ ኤስኤም እናሓየ። እዛ ቪድዮ እዛ ንዘን ኣዋልድ ጥራይ እያ፣ ካልኦት ሻሕ በሉ። ስምዓ ኣዋልድ፣ እንዳኽን ንሕና ንፍቕሪ ክንሓተኩም ከለና ንሕና እዞም ኣወዳት ማለት እዩ። እቲ ዘሎ ካብ ውሽጥና ፈሪሕና ዘሮሮ እንዳበልና እናውፀናዮ እስኽን ሓንቲ መልሲ ጥራሕ ትምልሳ። ክሓስበሉ፣ እንታይ ክትሓስበሉ? ኣነ ናይ ማትስ ኢንጂነር እየ ዝሓተክ ዘለኹ። ባዕ፣ ዋዓግ። ናብ ገዛኻ መፂኡ እንታይ ይብለካ? እዚ ሳሎንካሲ ይብለካ። እዚ ሳሎንካስ፣ ንኸምዚ ዘይትገብሮ ይብለካ። ዋላ ኣብ በለፎን ጠልጠል ከብሎ እየ። ኣብ በለፎንሲ ጠልጠል ከብሎ እየ። እንታይ እተወካ ንዓኻ? ስራሕካ እንታይ? ንዓይ ክትበፅሕ ዲኻ መፂኻ? በፂሕካ ንዘይትኸይድ። ነብስይ፣ ሃነይ። ኣንታ ሰበይቲ እየ። ኣስመራ ከምኡ ኢልካ ይፅዋዕ። ዋ፣ ሰላም። ከመይ ውዒልኪ? ተስፋልደት ምሕፁን፣ ዘሙይ በራኺ፣ በዓል ላዕላይ ዓዲ ዝባን ህድሞ። ኣብዚ ከተማ ኣልጋነሽ ሽማ ሓፍቱ በዓልቲ ባር ዘላቶ። ዋ። ከረን ከኣ ሓረጉ ሽማ በዓልቲ ኩዳር ሓፍቱ ዘላቶ። ኣይተረድኣንን ዘሎ። እሞ ቤተሰብ ተወዲኦም ኩሎም። ሓረጉ እየን ሽመን ሰበይቶም። ሓረጉ ሽማ ሰበይቶም። ጥር ኢለን። ሓጻር ለምጫጭ ቆርጫጭ። ውዕይቲ። እሳት። ሓዊ ክትልምን ኬድካ ብፈርኔሎ ንሓረጉ እዮም ኣብ ፈርኔሎ ዝሰቕልዋ። እዞም ኣሕዋተይ ወላ ሓንቲ ኣይሓትኩምን ዘለኹም። ኣበይ ድዮም ኢሎምኹም? ቁሩብ ኣበይ ሓቢሮምኹም? ኣስመራ። ኣስመራ እሞ በይ ገዛውቲ? ኣኽርያ። እ? ኣኽርያ። ኣኽርያ? እወ። እዋን ኣሕዋተይ፣ ንስኹም ደኣ እሞ ካብ በሎ እንዲኹም ዘለኹም? ኣቲ ንሓፍተይ ርሑቕ ርሑቕ ድዩ? ካብ ጫፍ ናብ ጫፍ ኣበይ ከራኸብ? ዋይ! ኣንታ ኣበይ ደኣ ንኸዶ? ኣታ ከምዚ ኢልካስ ናበይ ዘእትወካ? ወዲ ረኺበ። ኣይለዝየልክ እንዴ? ዋይ! ደሓን። በዓል ሓድሽ መተርኣሲ ኣብ መንገዲ ይትረኣስ ዶ በሉ? ዋይ፣ ኣብ ቃሕ ልበሎ፣ ኣብ ደስ ልበሎ ይትረኣስ፣ የንብረቱ ድያ? የገዚእዋ ድየ ትረኣስ ድያ? ኣብ ደስ ልበሎ ይትረኣስ፣ ዋላ ኣብ ቀላይ ስለ ይትረኣስ። ኣብ ግዛዕ ስለ ይትረኣስ፣ ኣብ እዛ ቪድዮ እዚኣ ነዞም ሲንግል ጥራይ እያ፣ ካልኦት ሻሕ በሉ። ስምዑ እዞም ኣወዳት። ሲንግል ንቕድሚት፣ ሲንግል ንቕድሚት ትብሉ ዘለኹም፣ ናበይ ሲንግል ንቕድሚት? ከም ሽንቲ ግመል ንድሕሪት እምበር ናበይ ንቕድሚት? መረቕኩም ትውድኡ ንጽበዩ ዘለኹም። መረቕና ክንውድእ ኢና ንጽበ ዘለና። ጓል ክትመጸኩም ንጽበዩ ዘለኹም። ከይና ባዕልና ንምጽእ። መረቕኩም ክትውድኡ ትጽበዩ ኣለኹም። እዚ ክትሕዙ ትጽበዩ ኣለኹም። በዚ ጌርካ ርእሶም ኳሕ ተተብሎም። ሕለፍ ምጽእ። ተዋረድና። ሲንግል ሲንግል ቦምብላ ገዚአ ነዘበን ሓደ ኣላ። ኣነ ዝመስል ኣብዚ ክሓድር እየ ኣኽና ዓቀቡ። ጀርመን ኢድኩም ኣይትሰኣኑ ቦግ በሉ። ሃይ! ወይ ዘንድሮ። ነሽነሽ ንእሽቶ ሓወይ እዩ። ኣብ መቓድሾ ሶማልያ 97 ተወሊደ፣ 95 ከኣ ናብ ኣስመራ ከድና ማለት እዩ። ካብ ኣስመራ ከኣ ናብ ኳዕቲ ከድና ማለት እዩ። ንሱ ኣብ 99 ተወሊዱ፣ 97 ናብ ኳዕቲ መጺኡ ማለት እዩ። ንእሽቶ ሓወይ እሱ፣ ቁሩብ ገዛ ያረ። እዛ ቪድዮ እዛ ንዘን ኣዋልድ ጥራይ እያ፣ ካልኦት ሻሕ በሉ። ስምዓ ኣዋልድ፣ እንዳኽን ንሕና ንፍቕሪ ክንሓተኩም ከለና ንሕና እዞም ኣወዳት ማለት እዩ። እቲ ዘሎ ካብ ውሽጥና ፈሪሕና ዘሮሮ እንዳበልና እናውፀናዮ እስኽን ሓንቲ መልሲ ጥራሕ ትምልሳ። ክሓስበሉ፣ እንታይ ክትሓስበሉ? ኣነ ናይ ማትስ ኢንጂነር እየ ዝሓተክ ዘለኹ። ባዕ፣ ዋዓግ። መሪርኒ እኮ ኢለ። የመረረኒ ኣነ። ገና እዩ። ኣነ መሪርኒ እያ። ዋይ። ሃይ ኣነስ ማይ። መረረኒ፣ በቃ ዋይ። ይኾነኒ እኮ ኢለ። ለምለም ዓይነይ ከይትዕብድኒ። ዋ። ለምለም ዓይነይ ከይትዕብድኒ። ዋ። በቃ ይኾነኒ። ዋ፣ ወስ ወድ። ከም ተወሳኺ ሕጂ፣ ደቂ ተባዕትዮ ኸኣ፣ ንኣብነት፣ ደቂ ተባዕትዮ ንሕና ኸኣ ብልምዲ እተን ደቂ ኣንስትዮ ክትርድኦ ደለክን ማለት እዩ። በዓል ሻንቴሎ ፋርኔሎ ስኢልካ ኣይኮነን ፌኮ ምጥምጣም፣ ስኢልካ ኣይኮነን ጥራሕ ማቲታ ሊፕስቲክ ምግባር። ብሓጺሩስ ደቂ ተባዕትዮ ደቂ ኣንስትዮ ክዛረባ ከለዋ ሕጂ እንታይ ኮይኑ ይስማዓና? ቆዮቓ ኮይኑ ይስማዓና መብዛሕትኡ ግዜ። ሳልሳይ ከኣ ደቂ ኣንስትዮ ክትጥንቀቓሉ ደለክን ከኣ ከም ነጥቢ ክትሕዝኦ ደለክን ንወዲ ተባዕታይ ክትኮልፍኦ የብልክንን። ኖ፣ ኖ፣ ሕጂ እዚ ዝብለኩም ዘለኹ ን90% ወይ 85%፣ ደሓን 90% ይውክለን እዩ። ካብኡ ግን ንክንደይ መሲልኩም? ን90% ተወኪልዎን 100% ክንከውን ካብኡ ፍልይ ዝበላ ባህሪ እውን ክህልዎን ይኽእል እዩ። ተረዲእኩም? ነዚኣ ሕጂ እታ ሕቶ ኣታ ወዲ፣ ኣታ ኣነ ሓደ ሓደ ግዜ ነዘን ኣዋልድ ሕቶ ከምፀለን እያ። እንድሕር ሓደሲ፣ ምሻለክ ገለ ሓቤክ ገለ ተይሉክስ፣ ባራ ገለ ተጠልዕዮ። ውሽጢ እንዳእትውዮ እንታይ ስሙ ስሙ ያ ጀማዓ፣ ስሒትኩም ኣይትስሕቱና። እታ ዓንተወይ ቪድዮ ፖስት ዝገበርኳ ሰሚዕኩም፣ እቲ ወደፊት ገለገለ ናብቲ ንድሕሪት ገለ ዝኸዶ ዘለኹ ንሱ ኣን ፐርፕስ እየ ገይረዮ። እናፈለጥኩ ኢኹም ገይረዮ፣ ሰሚዕኩም? ስኢልኩም ኣበልኩም ዓጋመ ገለ ኢልኩም 10,000 ካብ ትጻረፉ ካብ ትብሉ ሲ ሰሚዕኩም? ንሶም ንኾን እዮም፣ ካብ ስግረ ዶብ ኣብ ኤርትራ ሓሲሙካ ናብ ስግረ ዶብ ክሰግሩ እንከለዉ ብኑን ሻሂን ገይሮም ዝቕበሉኹም ነይሮም፣ እ? እንጀራ ኣብሊዖም ናብ መዓስከር ብሰላም ሰዱኹም ነበሩ። ሕጂ ባ ናብ ኤውሮጳ ኣትዮም ክትክሕድዎም ገለ፣ እ? ሰሚዕኩም? ናብ በዓል ሱዳን ክትኮኑ እንከለዉ ከምኡ ኾኑ ጸንሐኩም ነይሩ። እንታይ ደኣ ካራ ጸንሐኩም ነይሩ። ካራ። ናብ ሊብያ ትኮኑ እንታይ ጸንሐኩም? ካራ ጸንሐኩም ነይሩ። ዓገብ ያኸ፣ ንሶም ኣሕዋትና እዮም። And ዓጋመ ኢልኩም ካጸርፉ። I wish I was ዓጋመ, I would have been more proud, nigga. ኣታ ያኸ ስሒትኩም ኣይትፈትሑትና ያኸ፣ ኣታ ጀማዓ፣ nigga፣ ኻን እንዳልና። ሶሪ ኻሞ። ሽኮርና፣ ጽቡቕቲ። ምሳይ ድኻ? እዋ፣ ንዓኺ፣ ካልእ ሽኮርና እሞ ኣብዚ ከባቢ የላ። ንዓኺ ትዳረግ የላ። ያኔ ለይ፣ ናትኪ እንደ ሂበኪ። ንስኺ እኮ ኣይትፈልጥንን ኢኺ፣ ግን ኣነ በዚ ገዛውቲ ንዓኺ ክርኢ ኢለ እየ ድመላለስ። በቃ ከምዚ ብወርቂ እተሸፈነት ኮይንኪ እያ ክትስምዕኒ። መልክዕኪ፣ ኣቀዋውማኺ፣ ኣከዳድናኺ። ሞናሊዛ ኣብ ቅድሜኺ እንታይ ኣለዋ? ንስኺ እኮ በቃ ዓለም ኢኺ። ኣብ ዓለም ዜሮ እሞ ክንደይ ኣዋልድ ርእየ ወላ ሓንቲ። የቐንየለይ። ግን ሕጽር ሕጽር ባብሎ ሰዓት ኣኽለኒ ኣሎ። ሕጂ ዘረባ ተነውሐ ኬፍ የብሉን እንድዩ። ሕጂ ግን ፍቕሪ ሒዘኒ ምሳኻ ምሻለኪ ክርእየኪ ጥራይሲ ፍቕሪ ሒዘኒ እዩ። ኣፍቂረኪ ክብለኪ ኢለ እየ መፂአ ሎማዓንቲ። ሶሪ። ግን ሕፂት እየ ዝመፅእ ዘሎ ወርሒ ቦይፍረንድ ኣለና ክንምርዓው ኢና። ሶሪ። ፕራንክ እዩ፣ ፕራንክ። በዝላ ከመን። ዋይ፣ እንታይ መዓት እዩ ወዲ። መዋእልና ሲንግል ኮይንና ክንነብር። ናይ ምንታይ ፕራንክ ሕጂ? መጀመርያ ምስ ዓርክኻ ኣተላልዮም ኢኻ። ካልእ ኸኣ ምሳሕ ተምሳሕኒ። ክላ፣ ኣነ ኸኣ ከቢድ ነገር ገለ መሲሉ ጸኒሑ። ምስ ጀማዓ ደኣ ጠባይ፣ ምስ መን ይኽደል? ምስ ሳፋ፣ ሓንጋለ፣ ስምባ፣ ሲንጣ፣ ገለ፣ ምስ ዓይኒ ዓሳ፣ ምስ መን ይኽደል? ኣታ እንታይ እዮም እዚኦም? ሰባት ድዮም ንብረት? ሳፈ እባ? ኖ፣ ኖ፣ ምስፋይ ዘይኮነስ፣ ማለተይሲ፣ ምስቲ ቅድሚ እቲ ክትንፋስ ዓርክኻ ክተላልዮም። ምስ ዓይኒ ዓሳ ገለ ማለትኪ። ጠዋሊ፣ ጽባሕ ኣብቲ ኣፍ ደገ ቤትናኩም ክመጽእ እንድየ፣ ሲንጣቕ ኢለ ክጥረዮ ተጠሊዐ ኮይስ። ዋ፣ ንስም ጋራንቲ ኢልካ ክትጽውዖ። ኣቲ ገዳም ደኣ ከይትኾንስ፣ ማዘር ክባ ከይትግጥመና። ኣሃ፣ ራይ ተረዲኤካ። ደም ሕጂ። ኣደግንበት ሃ? ብቻ አይድረቅ። ሲጋራ ዙር። አይደርቅም፣ ኧረ ይረጥባል አባዬ። ሁለት ዙር የሚባል አለ። ይሄ ድባብ ይባላል። ኧረ አይሆንም። ጣጣ የለውም። ይሄን ሊበላ ነው? ልጎርሰው። እቺ ጉርሻ ነች እኮ። አየሁ አይደል? ኧረ እንዳይወድቅ ይሄ ልጅ። ችግር የለውም። በደሞዝ ዋናው ተቀባዩ እኮ ነው። አጉራሽ አይደለም እኮ ዋናው ተቀባዩ ነው። ተቀባዩ፣ አድናቂ። ሌላ ሰውም አለ ውስጥ። ውስጥማ ሌላ ሰው አለ። ሌላ ሰው አለ። ሃይ ጋይስ፣ ጋይስ፣ ሰላም። እዚአን ቅርሺ ማለት እዩ። ኣነ ዝሰርሕ ሸቃላ ደኹንኩን፣ ኣነ ዝሰርሕ ማለት እዩ። 1800 እዩ፣ መዳመ ልሃበትን ደሞ 2000 ገይራ እዩ። ምስ ሃድያ ማለት እዩ። ኸዚስ ኸመይ ይሕሸኒ? ንቲክቶክ ክዳውንቲ ገለታት፣ ጫማታት ገለታት፣ ገለታት ዶ ክገዝአሉ? ላማዘረይ ልኢኻ፣ ኣልዒልኪ ተረፈ ኣምጥለይ ክላ። ኸመይ ይሕሸኒ እስኪ ንገሩኒ። እስኪ ዋላ ንእሽተይ ልእኪ ፍርቂ ኣምጥዮ ዶ ኸም ዲኹም ኸም ዶ ሕሸኒ? ስኢነ ኩሉ ኩሉ ኸ ላማዘረይ ዶ ክዳን ክገዝአሉ ስኢነ ኩሉ ንገሩኒ። ብስሩ መልሲ። ብስሩ መልሲ፣ በቃ መልሲ እንድሕር ላይ ኣምጻኹምለይ ነጊረኩም ነኹ ክብልከኩም እየ። መልሲ ይደሊ ኸዚ በቃ መልሲ። ኸመይ ሕሸኒ? ኸመይ ሕሸኒ? ኸዚ ማለት እዩ። እዚአን 20,000 እየን ዝወፃ ብኢትዮጵያ። ኣብዛ ድምጥፋእ ሕሸንስ ላኢትዮጵያ ክልእኻን ንገርኒ። በቃ ንገርኒ።